መኣዝን እዩ ዘሎ። ኣብ ጽቡቕ መኣዝን፣ ኣብ ጽቡቕ መኣዝን እዩ ዘሎ። ኣብ ጽቡቕ መኣዝን። እቲ መንእሰይ ግን ኣብ ጽቡቕ መኣዝን እዩ ዘሎ። ኣብ ጽቡቕ መኣዝን እዩ ዘሎ። ቀደም ቆልዑ ከለናሲ ሑእ ተበልካ ተሰዓልካስ መትረሪ እዩ ይበሃል ነይሩ። ጉንፋዕ ክመጽእ ከሎ ማለት እዩ። ጉንፋዕ መትረሪ እዩ። ሳምቡኻ የትረልካ፣ ኣፍንጫኻ፣ መስተንፈሲ ኣካላትካ ብምሉእ የመዓራርየልካ። ሕጂ እቲ ምፍታን ክንጸልኦ ክንክእል ኢና። ንሓደ ሓደ ካዥዋልቲ ስለ ተረኽበ ከዓ ብዙሕ ዘጨንቕ ነገር የለን። ዋና ነገር ኣብ ክንዲ ናይ ምክልኻል፣ ናይ ምክልኻል፣ ናይ ምክልኻል፣ ናይ ምክልኻል፣ በዚ ከይመጽእ፣ በዚ ከይነፍስ፣ በዚ ከየብል ኢልካ ተብል፣ ፕሮኣክቲቭ ዝኾነ ኣተሓሕዛ ክህልወካ፣ ንቕድሚት ክትከይድ ክትክእል ኣለካ። ከይመጻካ ከሎ እቲ ዝግበር መጥቃዕትታት፣ እቲ ዝካየድ ስነ ኣእምራዊ ይኹን ካልእ ኲናት እንታይ እንታይ ክመስል ይኽእልሲ፣ ሕጂ ሓድሽ ትምህርቲ፣ ሓድሽ ኣስኮላ ንኣትወሉ ምኽንያት የለን። ሳላ ናታቶም ጸይቂ ብዙሕ ነገር ተማሂርና፣ ሳላ ናታቶም ክፍኣትን ተንኮልን ብዙሕ ተማሂርና ስለ ዝኾነ፣ ክመጻካ ዝኽእል ንምግማት እውን ኣየጸግመካን እዩ እሞ፣ ክንዲ ስቕ ኢልካ መልሰ ግብራዊ ዝኾነ ዓይነት ኣሰራርሓ፣ ብዝሓየለ ኣወዳድባ፣ ናይ ሰፊሕ ህዝቢ ኣወዳድባ፣ ካብኡ ናብኡ ናይ መንእሰያት ኣወዳድባ፣ ኣሰላልፋ፣ ዕማማት፣ እንታይ ኢኻ ትገብር፣ ሰዓት ብሰዓት፣ መዓልቲ ብመዓልቲ እንድሕር ተፈሊጡሲ፣ ኣነ ብዙሕ ኣብ ጽቡቕ ኩነታት ኢና ዘለና። እዚ ሓደ ሓደ ኩሉ ኣብ ደገ ዘሎ ኤርትራዊሲ ደቂሱ እውን ኣይሓድርን። ካብቲ ኣነ ክሰርሖ ዝኽእል ከኣ ንሱ ዝያዳ ዝሰርሕ፣ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ዝሰርሕ፣ ይፈልጦ፣ ለይትን መዓልትን ስለ ዝፈልጦ፣ ንሱ ከኣ ታርጌት ዝኸውን ስለ ዘሎ ብቐንዱ። ነዚ ናይ መኸተ ዓቕሙ ግን ብዝሓየለ ኣወዳድባ ክሰርሓሉ ክኽእል ኣለዎ። ብዝሓየለ ክውደብ ክኽእል ኣለዎ። ብዘይክኡ ክሰርሖ ዝኽእል ካሊእ የለን። መንእሰይ ብኣጠቓላሊ ኣብ ደገ ዘሎ ኤርትራዊ ጥራይ እዩ ክሰርሖ ዝኽእል ነዚ። ሓቂ እዩ፣ ሚሽናት ኣለዋ፣ ኤምባሲታት ኣለዉ፣ ካድረታት ኣለዉ፣ ናይ ህግደፍ ኣካላት ኣለዉ፣ ብዙሓት ኣካላት ኣለዉና ክሰርሑ ዝኽእሉ፣ ክኣልዩ ዝኽእሉ እውን ኣለዉ፣ ትጉሃት ዝሰርሑ ማእለያ የብሎምን። እቲ ህዝቢ ብኣጠቓላሊ፣ ካብኡ ናብኡ ከዓ መንእሰያት ግን እዚ ኲናት እዚ ናቶም እዩ። እዚ ኲናት እዚ ብምክትታሉን ብምምካቱን ብምስዓሩን ናቶም። ከመይ ገይሮም ይምልሹ፣ ከመይ ገይሮም ይምክትዎ፣ እንታይ ዓይነት ኣጽዋር መሳርሒታት ይጥቀሙ፣ ኩሎም እዚኣቶም ኣወዳድባ እዮም ክመጹ።